بسلام بيت أملاك متأهم. هاليلويا هاليلويا. እግዚአብሔር አቦ ሎሚ ነመስግነካ ኣለና ሎሚ እግዚአብሔር አቦ ከነኽብረካ ክንውድሰካ ከነምልኸካ መፂና ኣለና እግዚአብሔር አቦ ሃሌሉያ ሃሌሉያ እግዚአብሔር አቦ ኩሉ በረኸት ዘበለ ንስኻ እግዚአብሔር አቦ ኣቦና ክትዕዝዝ ንፅልለና ሃሌሉያ እግዚአብሔር አቦ ሎሚ ሒዝናዮ መፂና ዘበለ መስዋዕቲ ኩሉ ንስኻ ከምቲ ናይ ኣቤል መስዋዕቲ ንስኻ እግዚአብሔር አቦ ከም ምኡዝ ጨና ንስኻ ክትወስዶ ብሽም ኢየሱስ ንፅልለና ሃሌሉያ እግዚአብሔር አቦ ኣምልኾና ብዘይካኻ ማንም ሓደ ከይወስዶ እግዚአብሔር አቦ ሎሚ ርእስና ናባኻ ወፈና እግዚአብሔር አቦ ኣምልኾና ኩሉ ንበይንኻ ንዓኻ ይኹን እግዚአብሔር አቦ ሃሌሉያ ብሽም ኢየሱስ እግዚአብሔር አቦ ኩሉ ኣምልኾና ውዳሴና እግዚአብሔር አቦ ንዓኻ ንበይንኻ ይኹን ሃሌሉያ ሃሌሉያ እግዚአብሔር አቦ ንስኻ በይንኻ ክትረአ ሎሚ ንፅልለና ሃሌሉያ ክብር ተመስገን ነመስግነካ ኣለና እግዚአብሔር አቦ ካብ መዓልትና መዓልቲ ተሳግረና እግዚአብሔር አቦ ተመስገን ሃሌሉያ እግዚአብሔር አቦ ወላ ኣብ ጭንቀት እንተለና እግዚአብሔር አቦ ንስኻ ግን እግዚአብሔር አቦ ሰላም ስለዝኾንካ ነመስግነካ ኣለና ተመስገን ንብለካ ኣለና እግዚአብሔር አቦ ሃሌሉያ ደጊምና ደጋጊምና ተመስገን ንብለካ ኣለና ሃሌሉያ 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 ምስጋና ሲ ኩሉ ጊዜስ ንኣምላኽ ምስተዓመልና ጥራሕ ደይኮነስ ወላ ከይጠዓመና ክማንሲ ከነመስግኖ ይግባእ እዩ ሃሌሉያ ኣብ መዝሙር ዳዊት ምዕራፍ 7 ቅዲ 17 እንታይ ይብል እግዚአብሔር ከም ጽድቁ ከመስግኖ ነቲ ልዑል ንስም እግዚአብሔር ክዝምረሉ እየ ይብል መሊሱ ከዓ ኣብ መዝሙር ዳዊት ምዕራፍ 9 ካብ ፍቕዲ 1 ከዓ እንታይ ይብል ብምሉእ ልበይን እግዚአብሔር ከመስግኖ ኩሉ ተኣምራትካ ክነግር እየ ባእኻ ክሕጎስን ክፍሳህን እየ ወልዑል ንስምካ ክዝምር እየ ጠላተይ ንድሕሪት ምስ ተመልሱ ወደቑ ኣብ ቅድሚ ገጽካ እውን ጠፍኡ ሃሌሉያ መሰለይን ነገረይን ወዳእካ ሞት ጻድቕ ፈራዲ ኮንካ ኣብ ዝፋንካ ተቐመጥካ ብል ሃሌሉያ እግዚአብሔር ተመስገን ጸላእትናስ በቃ ዝገበሩን ተገበሩ ሃሌሉያ እግዚአብሔር አቦ ግን ሃሌሉያ ሓላዊናስ ኣይተኸስኒ ከም ዝብል እግዚአብሔር ግን ኣይተኸስኒ ሃሌሉያ ኣብቲ ንሕና ዘይርድኣና ኣብቲ ንዓና ፀበባ ኮይኑ ዝስማዓና እግዚአብሔር ግን ኣብ ማእከልና ከም ዘሎ ፈሊጥናስ ከነመስግኖ ሃሌሉያ ማዕበል እንተበዝሐ ሃሌሉያ ክፉእ እንተበዝሐ እግዚአብሔር ግን ኣብ ማእከልና ከም ዘሎ ክርድኣና ሃሌሉያ ከነመስግኖ ኖ ማተር ዋት ኣብቲ ምስጋና ዘለዎ ከዓ እግዚአብሔር ኣብ ሃሌሉያ ፈውሱሎ ሃሌሉያ እግዚአብሔር ንጸላእትና የጥፍኦም እግዚአብሔር የውድቖም እውን ኣይምለሱን ኣይትንስኡን ምስ ወድቑስ ኣይምለሱን ኣይትንስኡን በቃ ወዲቖም ይተርፉ ሃሌሉያ ሃሌሉያ ተመስገን እግዚአብሔር አቦ ጸላእትና ወዲቖም ክተርፉ ንጽልለና በሽም ኢየሱስ ንስኻ መሰውዳእካዮም ከይትንስኡ ሃሌሉያ በሽም ኢየሱስ ክርስቶስ ስም እግዚአብሔር አቦ ይውደቑ ኢልና ንጽልለና ሃሌሉያ ጸላእትና ይውደቑ ሃሌሉያ ንሕና ጸላኢና ሰብ ኣይኮነን ጸላኢና ንሕና ሰይጣን እዩ ሃሌሉያ ንሰይጣን ድማ ንሕና በቲ እግዚአብሔር ድሃበና ስልጣን ጌርና ድማ ሃሌሉያ በቲ ስልጣን በቲ ሽሙ ብኢየሱስ ክርስቶስ ስም ድሃበና ስልጣን ብደሙ በቲ ካብ ክልተ ዝኣፉ ሴፍ ዝበልሕ ቃሉ ጌርና ኢና ነውድቆ ሃሌሉያ ንሕና ስልጣን ኣለና ሃሌሉያ ንሰይጣን ከነውድቆ ስልጣን ኣለና ስልጣን ይበኩም ኢሉና እዩ ሃሌሉያ ደቁ ምሳሌ ሲብና በቃ ደቁ ክንከውን ንሱ ፈትዩ እግዚአብሔር አቦ ሃሌሉያ ንሕና ንሰይጣን ተጻረርዎ ከም ዝበለ ክንጻረሮ ከነውድቆ ከምቲ ቃሉ ድብል ድማ ምስ ወድቑስ ከይትንስኡ በቃ ክትርፉ ወዲቖም ክትርፉ ሃሌሉያ ሕጂ ድማ ንጽለና ንእውጅ ኣለና ሃሌሉያ ጸላእትናስ ወዲቖም ይትረፉ ሃሌሉያ ከይትንስኡ እግዚአብሔር አቦ ሎሚ ብሴፍካ ኣሰርናዮም ሃሌሉያ ብደምካ ኣሰርናዮ ሃሌሉያ ብቃልካ ኣሰርናዮም ሃሌሉያ በትዝሃብካና ስልጣን ብኢየሱስ ክርስቶስ ሽም ጌርና ሎሚ ኣሰርናዮም ሃሌሉያ ውድቀትና ዝምነይ ዘበለ ጸላኢ ሎሚ ኣሰርናዮ ሃሌሉያ ናና ውድቀትናትና ሕማምናትና ክፉእ ዝምነ ዘበለ ክርኢ ሃረር ድብል ደበለ እግዚአብሔር አቦ ሎሚ ግን ኣውደቕናዮ እግዚአብሔር አቦ መንግስቲ ሰይጣን ሎሚ ሰባብርናዮ ሃሌሉያ ሎሚ አንቀጥቀጥናዮ እግዚአብሔር አቦ
ሃሌሉያ ኣብቲ ፀበባ ድመስልሲ እግዚኣብሔር ኣቦ ንሕና ብምስጋና ክንወፅእ ሃሌሉያ ንስኻ ፀጋኻ በረኸትካ ክተብዝሐልና ብሽም የሱስ እፅል ኣለኹ ሃሌሉያ ንዓና ኣይርድኣናን ግን ኣብቲ ፀበባና ከምቲ መፅሓፍ ቅዱስ ድብል ኣብቲ ናህና ዊክነስ ኣብቲ ናህና ድኻምና እግዚኣብሔር ድግለጽ ኣብቲ ናህና ድኻምና እግዚኣብሔር ከም ዝግለጽ ፈሊጥናስ ከነመስግኖ በቃ ኣብቲ ዝኸበደና ኣብቲ በቃ ሃሌሉያ በቃ ክንወፅእ ዝኸበደና እግዚኣብሔር ኣብኡ ግን ከነመስግኖ ሎሚ ሓይሊ ክህበና ንጸሊ ሃሌሉያ ሃሌሉያ በቃ እዝስ ምዃን ኣብኒ እዝስ ምስራሕ ኣብኒ እዝስ ኣይክእሎኒ በቃ እዝስ ኣይኮነለይን ብጭንቀት ብሕማም በቃ ብዝገበርካዮ ዘበለ ዘይሰልጥ በቃ ኣብቲ ኩሉ ፀበባ ዝመልኦ ዘበለስ ሃሌሉያ ንሕና ግን ብምስጋና ክንወፅእ ምክንያቱ ንሕና ኣምላኽና እሙን እዩ ሃሌሉያ እግዚኣብሔር ከም ዘለና ፈሊጥናስ ክንእመን ሃሌሉያ ሃሌሉያ እዚ ድማ ካብ ርእስና ኣይከውንኒ ንሕና ካብ ርእስና ኣብ ውሽጢ ፀበባ ከነመስግን ኣይኮነልናን ንሕና ክሳዕ ክንድኡ ሓይሊ የብልናን ድኹማት ኢና ሃሌሉያ እግዚኣብሔር ግን ኣብቲ ልክዕ ከምቲ ኣብ ድኻምና ዝግለጽ ሃሌሉያ ኣብ ድኻምና ብሓይሉ ክግለጽ ኣብቲ ድኻምና ኣብቲ ፀበባና ንሕና ግን ብምስጋና ክንወፅእ ሓይሉን ፀግኡን ከብዝሐልና እግዚኣብሔር ኣቦ ሎሚ ንጽል ኣለና ሃሌሉያ ብሽም የሱስ ክርስቶስ ስሚልና ሎሚ ንጽል ኣለና ሃሌሉያ እግዚኣብሔር ኣቦ ኣብቲ ፀበባና መሊሱ ከውድቐና መሊሱ ከጨንቐና እግዚኣብሔር ኣቦ ዝፍትን ዘበለ ፀላኢ ብሽም የሱስ ነወድቆ ኣለና ሃሌሉያ ከምቲ ቃልካ ዝበልኦ ድማ ወዲቆስ ከይትንስእ ሃሌሉያ ሎሚ ንእውጅ ኣለና ሃሌሉያ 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 በቃ ፀላእትናስ ወዲቆም ይትረፉ ሃሌሉያ ንሕና ግን ኣብቲ ፀበባና ንእግዚኣብሔር ከነመስግኖ ኢና ብፀግኡ ከነመስግኖ ኢና ብሓይሉ ከነመስግኖ ኢና ተመስገን እግዚአብሔር ኣቦ ክንብሎ ኢና ካብቲ ፀላት ካብቲ ፀበባና ድማ ከናግፈና እዩ ሃሌሉያ ሃሌሉያ ከናግፈና እዩ ከምቲ ቃሉ ዝብሎ ካብ ፀበባና ከናግፈና እዩ ሃሌሉያ ዘናግፍ እግዚአብሔር ኣቦ እሙን ዝኾነ እግዚአብሔር ኣቦ ከናግፈና እዩ ሃሌሉያ ስለዚ ተመስገን እግዚአብሔር ኣቦ ስለ ኩሉ ነገር ተመስገን ሃሌሉያ ኣብቲ ፀበባና ኣብቲ ንሕና ዘይንሪኦ ፀበባ ንስኻ ግን እግዚኣብሔር ስለ ዘለኻ ኣብቲ መንጎ ፀበባና ኣብቲ መንጎ ጭንቀትናን ብኽያትናን እግዚኣብሔር ግን ምሳና ስለ ዘለኻ ተመስገን ሃሌሉያ ሃሌሉያ ክበር ተመስገን ሃሌሉያ ተመስገን እግዚአብሔር ኣቦ ሕጂ እውን ደጊምና ተደጋጊምና ተመስገን ንብለካ ኣለና ሃሌሉያ ተመስገን ሃሌሉያ
ሃሌሉያ ሃሌሉያ ክበር ክንብሎ ኢና ንእግዚአብሔር ሃሌሉያ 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 ክበር እግዚአብሔር ሃሌሉያ በይንኻ ልዕል በል እግዚአብሔር ሃሌሉያ ክበር ኣብ ሰማያት
أبونا عخان دمين خان نزل عالم كخول هاليلويا لومي لنا تمسكن نبلا لنا إكزيابير أبو أبيتك كركب نسخة سلد فتخة تمسكن هاليلويا سلخول نجر إكزيابير أبو حجون دقيمنا دقاقيمنا نمسكنك علنا هاليلويا تمسكن كبرن قويتا كما يكنيهم قدسان أبا أتصدق زيابير زلهم بمسمرون التكتاتلو سقا قويتانان مدحنينان يسوس كريستوس مس نفسه وكفكم كخون من زيابير يمسكن زيابير يبارككم كبرنا أملاخ يخون بمزمور من زيابير أملاخنا كنملخو سنحنا مسقوالنا أخوينا جابير مسكن إلدا جابير يباركي حجد ما قصيلنا نابك على جابير أملاح إنك يدينا متمسرتنا هوتنا ملحقنا هوتنا زخونة قال أملاح كنسمعنا سبن جرات رأينا برنيو يبل قال أملاح كباف أملاح بزوت كل عالم بر يبلنا لازم ننبرلو ناي نفسنا منفسنا قلب زخونه زهانصنا زسرينا زمرحنا امبرهان كوينو زتخلنا زقومنا ناب كريستوس ناب مثل كريستوس كنلوت كا زدغفنا قالو يمو كبرنا املاح يكون زخبر غزيزي እግዚአብሔር ስለዘሃበና ቃል አምላክን ሰምዓሉ ግዜ ስለዘሃበና አምላክ ክብሪ ክንቦ ይግባ ክብርና አምላክ ይኹን ካብ ቃል እግዚአብሔር አምላክ ካብቲ ዝበጻሕናዮ ካብ ግብረ ሐዋርያት ምዕራፍ 11 ካብ ጥቕሲ 19 ንድሓር ዘሎ ሎም ምሸት ክንሪኦ ኢና ካብ ጥቕሲ 19 ስጋዕ ጥቕሲ 26 ዘሎ ከምብቦየ لحريو قويتا الزاربنا خنسمعنا توم بسري اتي اب ستيفانوس زبصح مكرا تبتنو غنا سعفين قيسن قوبروسن انصوكيان زورو ازقال كا بزين ايهود نحادوكا اينغرون نبرو حيالو خاباتاتهم غنا سب قوبروسن سب قيرنن نبرو ازياتهم ناب انصوكيا مسمصو ወንጌል ጎይታና ኢየሱስ ሰበኹ ነቱም ጽራአውያኑን ነገርዎም ኢድ እግዚአብሔር ምሳታቶም ነበረት ብዙሕ ዝቁጽሮም ሰብ ድማ አሚኖም ናብ ጎይታ ተመልሱ እዚ ወረዝ ኸኣ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ንሱ ምስመፀ ጸጋ አምላኽ ሪኡ ተሐጎሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ኸኣ ንጎይታ ተወሰኸ ባርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደሞ ምስ ረኸቦ ናብ አንጾኪያ ኣምጽኦ كونخ أبتا محبر عمت ملو بحبرت نبرو نبوزو حزب خاء مهارو بثم لك مزامر تقا قدم أب أنصوكيا كريستيان تباهلو ويتسميو يبلنا كبرنا أملاخ يخون حتى يرسولت كنصلينا እግዚአብሔር ቃሉ خفتلنا منفسو مسانا كخون كنصلينا እግዚአብሔር أملاخنا ندليك كالونا كم تبي في إساياس نبي زبل كايو كلهم دقخي كاب እግዚአብሔር كمهاريوم إلكاي خامو እግዚአብሔር كتمهرنا بودخا بيسوس كريستوس غير كاون بأملاخ تمهريو نابايز متص إلونا እግዚአብሔር أملاخنا ندليك كالونا كم تبي في إساياس نبي زبل كايو كلهم دقخي كاب እግዚአብሔር كمهاريوم إلكاي خامو እግዚአብሔር كتمهرنا بودخا بيسوس كريستوس غير كاون بأملاخ تمهريو نابايز متص إلونا
وغويتا نسخا زمهار كايو يلوطيو نسخا زمهار كايو يتكليو نسخا زمهار كايو እግዚአብሔር ጥበብ ዝመልኦ ሰብ ይዝኸውን እሞ ወእግዚአብሔር ንልብና ንስኻ ከተዛረቦ ከተስማዓና ክትምህረና እግዚአብሔር ዝቐንዕ እንተሊናስ በቃልካ ከተቕንዓና ዝጸር እንተሊና በቃልካ ከተጽርየና ዝጸልመተና እንተሎ በቃልካ ከተብረሃልና እግዚአብሔር ናብ ኩሉ ሓቂ ክትመርሐና بسم ኢየሱስ ክርስቶስ ንጽልሎና ወያው መንፈስ ቅዱስ ምሳና ኹን ምሳና እንተለኻ እዩ ዝጥዕመና ክብርናት ካብ ዝኽህሉ ከሎዩ እግዚአብሔር ኩሉ ጽቡቕ ዝኾነልና እሞ ክብርኻ ከይተኸልከለ ኣብ ማእከልና ክዓይ ብመስመር ዝሰምዑ ክብርኻ ክወርሶም ንቓልካ ምእንቲ ክርድዎ ኣእምሮኦም ድማ ክትከፍተሎም ብስም ኢየሱስ ክርስቶስ ዝጽልለኹ زامشت زياغوي تبرخت مشت قبرلنا برخت مشت قبرلنا እግዚአብሔር كل خبر نسمكا سانا سلازلخا زاغيت እግዚአብሔር نمسكنكا بسم يسوس امين كبرنا املاخ يخون ازي حزنايو زلونا خفلي ابز حلفه قبر هاريات معراف 10 حاده كنزا تخلنا بيتروس نبيت كرنليوس وانجيل مسبصحه ات وانجيل مستقبلوا وتم روماويان دحريو كاباتهم تسنابيتو ناب يورشليم كمتملسه اب يورشليم مستملسه غنا اتصنحو غداي صبغ اگلگيل كامصي كا እግዚአብሔር ይባርክ ካዘይ ኮነ ተቃውሞ ከምዝገጠሞ ርኢናዮ እቶም አይሁዳውያን አመንቲ ንምንታይ ንሮማውያን ወንጌል ነጊር ካዮም ዝዓይነቱ አቤት ሮማውያን አቲኻ እንጌራኻ አምሶም በሊዕካ ኢሎም ከም ተባአስዎ ርኢና ነርና ሐዋርያ ጴጥሮስ ድማ ተራቢሉ ሁሉ ብናቱ ሐሳብ ዝኾነ ከም ዘይኮነ እግዚአብሔር ብልዕላው ፍቃዱ ዝፈጸሞ ንሮማውያን ምን ተኸድሕኖም ኢሉ እግዚአብሔር ዝገበሮ ከም ዝኾነ ناحزاب بونجل كبصحهم يلو እግዚአብሔር بتلعلاو سلطانو زغبرو مخانو مسغلص اللهم اتم زسمعو ايهوداوያን امنتي كم زهادو كم تسمعون املاح كبري كم زهابو اوينا بصحنا نيرنا اتم نحواريا بيتروس تبعسوا احوات كابسب غزرت ازم سمعو زربا خوسخو ايكالون مقوامو محديقوم هادو بتعالو خبلو زي كالوم قبر املاخ دما تقريموم نእግዚአብሔር كبري هابو اب قبر هاريات معراف 10 شمونت مسبص حناتقال ازم السمعو هادو مو مبارسي املاخ ناحزاب دمان هيوت زخون نسحا هيبوم نابلو ناملاخ أمسجنوا زبل قال رينا زوما يهوداويان آمنتي أبزم ردا زي ممسوم أزيو عبي قداي عبي نجر كم زنبرة نقلبلو وانجيل قدمنا يهوداوي سلزمت زوم يهوداويان وانجيلنا أحزاب دما كم زخونه انت زي فليت أمن انت زي تقبلهم مون وانجلنا بحزاب كبتصح كندي چنكي مخونه نيرو سلاززوم كاب وغن گزرت زخونو آمنتي أملاخنا أحزاب انتلاي نهيوت زخون نسحا كم زهابهم مقبالهم عب متحاس كم زنبره نستوعل it was a breakthrough كم زي تعاتيو تعاقيتو تسانيحو وحج كي حلف عقيد كايو صنيعك امو توحج النبرتع مسكدنه تزعصو برغد دابيلو بريك ثرو غيرو زحلف لكعكم زعينتو ينيرو مخنياتو ايهوداويان بناي موسى حقي رسوم كله التحساسبهم كمزي عرض خوينو زعقت نجر سلازي نبرت وانجيل نعوم تراي يسوس كريستوس ناتوم تراي ناحزاب غنا زي كونه سلازي خونه عقات حساب سلازي نبرو زي غويتا زغبرو بريك ثرو ينيرو متحاس
ይነሩ ፈንጪጉ ዝሓለፈ ነቲ ሓሳብ ናይ ኣይሁዳውያን ዓጋት ዝኾነ ሓሳብ በጢሱ ወይ ሴሩ ዝሓለፈ ነገር ከም ዝነበረ ነስተውዕለሉ ቤት ቀርኔሌዎስ እምኒ መሰረት ወይ ከዓ መጀመርያ መሰረት ወይ ኣፍ ደገ መእተው ወንጌል ናብ ኣሕዛብ ከም ዝኾነት ንሓዞ ድሕርዚዩ እቲ ዕብየት ማሕበር ኣሕዛብ እናቐጸለ ዝኸደ ማለት ኣይሁድ ንኣሕዛብ ወንጌል ክነግሩ ዝተብዑ ድሕርዚ ምድሓን ቤት ቀርኔሌዎስ እዩ ካብ ምስራት ማሕበር ኢየሩሳሌም ክሳዕ ምስራት ማሕበር አንጾኪያ ናይ ኣሕዛብ ናይ 7 ዓመት ፍልሊ ከም ዘሎ እቶም ተማሃሮ መጽሓፍ ቅዱስ ይዛረቡሉ እዚ ዝኾነሉ ምኽንያት ድማ እቶም ኣይሁዳውያን ኣመንቲ ወንጌል ንኣሕዛብ እንተላይ ከም ዝኾነ ብልቦም ስለ ዘይተቐበልዎ ይብሉ ወንጌል ንኣሕዛብ እንተላይ ምዃኑ እኳ እንተተቐበልዎ ገና ምድሓን ኣሕዛብ ብምድሓን ኣሕዛብ ፈጺሙ እቲ ልቦም ኣይዓገበን መሊሶም ዘቕረብዎ ምስ ኣሕዛብ ወንጌል ተቐቢሎም ውሉድ ኣምላኽ ምስ ኮኑ ስርዓት ሙሴ ክኽተሉ ክግዘሩ ናብ ኣይሁዳውነት ክቕየሩ ፕሮሰሌት ክኾኑ ኣለዎም ኢሎም እዮም ዘዕገርግሩ ነይሮም ክሳዕ መወዳእታ እናዕገርገሩ እዮም ሓሊፎሞ እዚ ጉጉያት ተሓሳስቦም ድማ ንወንጌል ኣብ ኣሕዛብ ቀልጢፉ ከይዝርጋሕ ዕንቅፋት ይኾይኑ ኣምላኽ ግና ብዘደንቕ መገዲ ገይሩ ብግዚኡ ንመንፈሱ ኣብ ልዕሊ ኣሕዛብ ብምፍሳስ እቲ መኸላእታ ኣይሁድ ሰቢሩ ነቲ ኣፍ ደገ ምድሓን ንኣሕዛብ ከዓ ኣርሒዎ በዚ ምኽንያት ድማ ኣብ አንጾኪያ እተባህለት ከተማ እቶም ኣመንቲ ንኣይሁድ ጥራይ ምንጋር ዝብል ኣምር ሰጊሮም ንኣሕዛብ እንተላይ ወንጌል ክነግሩ እዮም ጀሚሮም እዚ ከምዚ ከመይ ኢሉ ከም እተፈጸመ እቲ ጉዳይ ቅዱስ ሉቃስ ጸብጻብ ክህብ ከሎ ብዘዕረፍ ዘንበብናዮ ምዕራፍ ከምዚ ገይሩ ዘርዚሩልና ኣሎ ካብ ጥቕሲ 19 እቲ ወንጌል ናብ ኣሕዛብ ከመይ ገይሩ ከም ዝበጽሐ ናይ አንጾኪያ ቤተ ክርስቲያን ናይ ኣሕዛብ ቤተ ክርስቲያን ብርትዕትን ጽንዕትን ንማይት ዓመታት እናጥሓሰት ዝኸደት ማሕበር እተሰረተትሉ ከመይ ከም ዝኾነ ይኣዘንትዩልና ኣሎ ማለት እዩ ሉቃስ እቲ ጸሓፊ ዛንታ እቲ ጸሓፊ ግብረ ሐዋርያት ኣብ ጥቕሲ 19 ክነግረና ከሎ እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፌንቄስ ቆጵሮስ አንጾኪያ ዞሩ እቲ ቃል ከዓ ብዘይን ኣይሁድ ንሓደ እኳ ኣይነግሩን ነበሩ ሓያሎ ኻባታቶም ግና ሰብ ቆጵሮስን ሰብ ቄረንን ነበሩ እዚኣቶም ናብ አንጾኪያ ምስ መጹ ወንጌል ጎይታና ኢየሱስ እናሰበኹ ነቶም ጽርዓውያን ነቶም ኣሕዛብ ከዓ ነገርዎም ኢድ እግዚአብሔር ምሳታቶም ነበረት ብዙሕ ዝቁጽሮም ሰብ ድማ ኣሚኖም ናብ ጎይታ ተመልሱ ይብለና እዚ ጥቕሲ እዚ መቐጸልታ እቲ ድሕሪ ሰማዕቲ እስጢፋኖስ እተጀመረ ምስፋሕ ወንጌል እዩ ዘርእየና እቶም ብሰሪ እቲ ኣብ እስጢፋኖስ ዝበጽሐ ቅትለት ፋሕ ዝበሉ ኣመንቲ ጎይታ ኣይሁድ ጽርኢ ዝኾኑ ኣብ ዝኣተውዎ ዘበለ ወንጌል መንግስቲ ኣምላኽ ብትብዓት እዮም ዝነግሩ ዝነበሩ ኣብዚ ቅዱስ ሉቃስ እቲ ምስፋሕ ወንጌል ድሕሪ ሰማዕትነት ቅዱስ እስጢፋኖስ ከመይ ከም ዝቐጸለ እዩ ዘዘንትወልና ዘሎ እቶም ካብ ኢየሩሳሌም እተሰዱ ኣመንቲ ገሊኦም ኣብ ሰማርያ ገሊኦም ኣብ ቂሳርያ ገሊኦም ኣብ ደማስቆ ገሊኦም ናብ ልዳ ናብ ዮጴ ናብ ሳሮን ከም ዝኸዱ ተራቢሉ ይነግረና ኣብ ተሰደድዎ ዘበሉ ኩሉ ድማ ንዝረኸብዎ ኣይሁድ ጽርኢ ጸኒዖም ወንጌል ጎይታናን መድሓኒናን ኢየሱስ ክርስቶስ የበስሩ ነበሩ ንኣይሁድ ጥራይ እምበር ንኻልእ ወንጌል መንግስቲ ኣምላኽ ከዓ ኣይነግሩን ነበሩ እቶም ተሰዱ ካብ ኢየሩሳሌም እተሰዱ ኣይሁዳውያን ኣይሁድ ጽርኢ እዮም በቲ ስደት ናይ ጳውሎስ ዘምጽኦ ፋሕ ዝበሉ
እቶም ዕብራውያን አይሁድ ኣብ ኢየሩሳሌም ክተርፉ ከለው እቶም ሐዋርያት ኣብ ኢየሩሳሌም ክተርፉ ከለው እቶም ኣብ ደገ ተሰዲዶም ዝነበሩ ተመሊሶም ኣብ ኢየሩሳሌም ዝመጹ አይሁድ ጽርኢ ግና በቲሞት እስጢፋኖስ ፋሒሎም ተበቲኖም ይማል ፋሒሎም ዝተበተኑ ኻነቶም ፋሕ ዝበሉ አይሁድ ጽርኢ ሄለኒስቲክ ተባሂሎም ዝጽውዑ ወንጌል ንሕዋቶም ይነግሩዎም ነይሮም እቲ ወንጌል ክነግሩ ካብ ኢየሩሳሌም ዝተበተኑ ወንጌል ክነግሩ ከለው ግና እቲ ዝነግሩዎ ወንጌል ንዝተወሰኑ ሰባት ንአይሁዳውያን ጥራዮም ተሓጺሮም ዝነግሩ ዝነበሩ ኣብቲ ዘንበብናዮ ክፍሊ ኣብ ጥቕሲ 19 ኣቕሊብና እንተዳሪኢና ይኾይና እቶም ብሰሪቲ ኣብ እስጢፋኖስ ዝበጽሐ መከራ ተበተኑ ግና ክሳዕ ፌንቄስ ቆጵሮስ አንጾኪያ ዞሩ እቲ ቃል ከዓ ብዘይና አይሁድ ንሓደኳ ኣይነግሩን ነበሩ ይብለና ስለዚህ አይሁዳውያን ጥራዮም ዝነግሩ ነይሮም ዘን ሰለስተ ከተማ ወይ ዘን ሰለስተ ዓዲ ኣብዚ ጠቂስዎን ዘሎ ፌንቄስ ቆጵሮስ አንጾኪያ ኢሉ ጠቂሱልና ዘሎ ኣበይ ከም ዝርከባ ክንሪአን ይደሊ ምብላይ ኣብ መጽሐፍ ቅዱስና ማፕ ኣሎ ኣብ መጀመርያ ፔጅ እቲ ወንጌል ካበይ ናበይ ከመይ ከም ዝኸደ ክንሪኦን ተደሊና ኣብቲ ማፕ ክንሪኦ ንኽእል ኢና ኣበይ ኣላ ፌንቄስ ኣበይ ኣላ ደሴት ቆጵሮስ ኣበይ ዘላ አንጾኪያ ክንሪኦ ንኽእል ኢና እዛ ፌንቄስ ትበሃል ዓዲ ኣብ ዶብ ሰሜናዊ ይሁዳ እያ ትርከብ ኣብኣ ድማ ጢሮስን ሲዶናን ዝበሃላ ከተማ ይርከባ ኣብ ገምገም ዓቢ ባሕር ኸያ እትርከብ ጢሮስን ሲዶናን ኣብ መጽሐፍ ቅዱስ ኣብ ብሉይ ኪዳን ኣብ ሓድሽ ኪዳን ተደጋጊመን እተነግራ ከተማታትን ውርያት ከተማታትን ነረን ጎይታናን መድኃኒናን ኢየሱስ ክርስቶስ ኢየሩሳሌም ክነቅፋ ከሎ ኢየሩሳሌም ዝኣባኽት ተገብረ ተኣምራት ኣብ ጢሮስን ሲዶናን ተጌሩን ተዝኸውንሲ ማቕለቢሰን ተነሲሐን ምተመልሳ ነይረን ብመዓልቲ ፍርዲ ግና ካብ ንዓኽስ ንዓታተን ክቐልል እዩ ኢሉ ጎይታ ዝተነበዮ ንዝክር ኢና ጢሮስን ሲዶናን ተልና ኣብ ሙሉእ መጽሓፍ ቅዱስ ኣብ ተፈላለየ ቦታ ክንረኽቦ ንኽእል ኢና እዛ ፌንቄስ ትበሃል ዓዲ ገምገም ባሕር ዘላ ጢሮስን ሲዶንን ዝበሃላ ዝርከባላ ዓዲ ምዃና ንሓዞም ካብ ፌንቄስ ካብዛ ንሪኣ ንብላ ዘለና ቦታ ናብ ቆጵሮስ ደሴት ኣብ ማእከል ዓቢ ባሕሪ ዘሎ እቲ ቆጵሮስ ዝበሃል ደሴት ክሳዕ 60 ማይል ዝምርሓቑ ከም ዝኾነ ኢና ንርኢ 60 ማይል ክብል ከሎ 96.5 ኪሎ ሜትር ኣቢሉ ርሕቀት ኣለዎ ካብ ቆጵሮስ ደሴት ከዓ ናብ አንጾኪያ ማለት አንጾኪያ ከዓ ናይ ሶርያ ኖርዝ ሶርያ ትርከብ ስለዚህ ከምዚ ትሪያንግል እዩ ካብ ፌንቄ ናብ ቆጵሮስ ካብ ቆጵሮስ ከዓ ናብ ሶርያ ዮም ተጓዒዞም ከይዶም ነቲ ወንጌል ዝነገርዎ ስለዚህ ካብ ቆጵሮስ ደሴት ድማ ናብ አንጾኪያ ክኸዱ ከለዉ እቲ ርሕቀቱ 200 ማይል ወይ ድማ 321.9 ኪሎ ሜትር ኣቢሉ ዝምርሓቑ እዩ ነይሩ ስለዚህ ነዚ ኩሉ ክጓዓዝዎ ከለዉ ኣብ ዓቢ ባሕሪ ካብ ገምገም ፌንቄ ጀሚሮም ናብ ቆጵሮስ ክኸዱ ከለዉ 60 ማይል ብመርከብ እንደገና ካብ ቆጵሮስ ድማ ናብ አንጾኪያ ክኸዱ ከለዉ 200 ማይል እዮም ተጓዒዞም ስለዚህ እዞም ካብ ኢየሩሳሌም ዝተሰዱ ብጎይታ ዝኣመኑ አይሁድ ጽርኢ ነቶም ፋሒሎም ዝነበሩ አይሁዳውያን ኣሕዋቶም ወንጌል ክርስቶስ ምእንቲ ከብጽሑ ዝኸፈልዎ ዋጋ ቀሊል ኣይነበረን እቲ ዘገርም ግና ኣብ ኢየሩሳሌም ስለ ዝደሓኑ ግዲ ኮይኑ ወንጌል ንኹሉ ፍጥረት ማለት ንኣሕዛብ እንተላይ ከም ዝኾነ ገና ኣይበርሃሎምን ነበረ ነቶም አይሁዳውያን ጥራዮም ዝሰብክሎም ዝነበሩ ስብከቶም ናብቶም ስደተኛታት አይሁድ ጽርኢ ጥራይ ዘቕንዐ እዩ ዝነበረ ዘይምፍላጥ ማዕረኽንደይ ሓደገኛ ምዃኑ ንቕልበሉ ዘይምፍላጥ ድርተካ እዩ ዘይምፍላጥ ዓንቀጽ ይኾነካ ዘይምፍላጥ ከይትስጉም ከይትገፍሕ
ድንቁርና ሰራም እዩ ማለት እዩ ምፍላጥ ብርሃን እዩ ዘይ ምፍላጥ ድንቁርና ጸልማት እዩ ስለዚ ክርስቶስ ብርሃን ኮይና ውሽጥና ክመጽእ ከሎ ብዙሕ ነገር ይዘርኤና ማለት ህይወትና የርኤና መገድና የርኤና ፍልጠት ቃል አምላኽ ህይወትና ክመልእ ከሎ ዝጸልመተ ነገርና እናበርሄ ካብ ጸቢብ ዝኾነ ተሓሳስባ ናብ ገፊሕ ተሓሳስባ ካብ ታሕቲ ውሽጢ ተደቢቕና ዝነበርና ናብ ላዕሊ ናብ ብርሃን ወፂና ክንርኢ ይገብረና እዩ ቃል አምላኽ ሓለፋ መምሃራን እንታይ ይገብረካ የለብመካ እዩ ሓለፋ ሽማግለታት የለብመካ ዘይረኣኻዮ ክትርኢ ዘይትፈልጦ ክትርኢ ይገብረካ እዚ ብሩኽ መንፈስ ቅዱስ ኣብ ህይወትና ክመጽእ ከሎ ዝገብሮ ብርሃን ኣዝዩ ዘገርም እዩ ጸብለል ዝበለ ህይወት ክትነብር ይገብረካ እዩ ፍልጠት ቃል አምላኽ ብኸምዚ በዚ ምኽንያት እዚዩ እቶም ኣቦታት ናይ ብሉይ ኪዳን ንቃል አምላኽ ዘፍቅርዎ ዝነበሩ ንቃል አምላኽ ለይትን መዓልትን ዝመራምርዎ ዝነበሩ ኢዮብ ክዛረብ ከሎ ካብ መዝገበ ያብሊፀስ ንቃልካ ኣፍቀርክዎ ይብል ዳዊት ከዓኒ ንቃል እግዚአብሔር አምላኽ ሓለፋ ኩሉ ከም ዝፈትዎ ተዛሪቡሎ እቲ ንቃሉ ዝመራምሮ ሰብ ከዓ ብፁዕ ከም ዝኾነ ዳዊት ኣብ ምዕራፍ 1 ተዛሪቡሎ ነቲ ቃልካ ለይትን መዓልትን ዝመራምሮ ሰብሲ ብፁዕ እዩ ንሱ ከምታ ኦም ኣብ ገምገም ወሓይ ዝተተኽለት ኩሉ ግዜ ቆጽላ ዘይቅምስል ፍሪኣ ከዓ በብግዚኡ ትህብ ዝመስል ዝገብሮ ዘበለ ከዓ ይሰልጦ እዩ ኢሉ እቶም ቃል አምላኽ ዝመራምሩን ንቃሉ ድማ ኣብ ልቦም ዝዓበየ ስፍራ ዝህብዎን ዝምርምርዎን ሰባት ዓይንቲ ልቦም ከም ዝኽፈትን ከም ዝበርህን እቲ ቃል አምላኽ ይነግረና እዩ ምእንቲ ኸይበረሃልና እቲ ነገር ፈሊጥና ኸይንርኢ ዝዓግተና ነገር ከዓ ዝዓበናሉ ከባቢ ባህሊ ሃይማኖት እምነት ኣብ ውሽጥና ዝዓበየ ነቲ ቃል አምላኽን ነቲ ናይ አምላኽ ነገርን ኣስፊሕና ኸይንርኢ ክዓግተና ከም ዝኽእል ንቕልበሉ እዞም ኣይሁድ ጽርኢ ኣብ እስራኤል ዝደሓኑ ብናይ እስራኤል ስርዓት ድማ ኣጸቢቖም ቀጣቢሎም ዝሓዙ እቲ ወንጌል ንኹሉ ምዃኑ ተነጊርዎም ጎይታ ኢየሱስ ደጋጊሙ ነጊርዎም ኩሉ ንኺዱ ንብዘሎ ፍጥረት ወንጌል ስበኹ ኢልዎም ከሎስ ንኹሉ ፍጥረት ወንጌል ክሰብኩ ግና ኣይከኣሉን ነቶም ናቶም ዝኾኑ ኣይሁዳውያን ጥራዮም ክሰብኩ ዝሰብኩ ዝነበሩ ስለዚ ብዘይ ምፍላጥ ማዕረኽ እንደይ ሓደገኛ ምዃኑ ንቕልበሉ ብባህልን ልምድን ሃይማኖትን ኣብ ውሽጢ ሰብ ዝተደኮነ ወይ ዝሰረፀ ስነ ሓሳብ ብቐሊሉ ዝውገድ ነገር ኣይኮነን ጽኑዕ ዕርዲ እዩ ዝኸውን እዚ ምስ ዕላማ አምላኽ ዝጻላእ ዝነበረ ኣተሓሳስባን እምነትን ባህልን ኣካይዳን ድማ ብሓይሊ ቃል አምላኽን ብስራሕ መንፈስ ቅዱስን ጥራሕ እዩ ካብ ውሽጢ ሰብ ክወፅእ ዝኽእል ልቢ ሰብ ክረትዖን ክልውጦን ዝኽእል መንፈስ ቅዱስ ጥራሕ እዩ ሓይሊ ቃል አምላኽ ጥራሕ እዩ ንሰብ ዘንበርክኾ ዘረባ ሰብ ኣይኮነን ንሰብ ዘንበርክኾ ሓይሊ አምላኽ እዩ ንሰብ ናብ አምላኽ ዝመልሶ ሓይሊ አምላኽ እዩ እቲ ሓይሊ ቃሉ እዩ ንሰብ ናብ እግዚአብሔር ዝስሕቦ ሰብ ብርእሶ ወይ ብሓይሉ ኣይብርትዕን እዩ ቅልጽም ስጋ ዘስልጦ ኣዝዩ ሒደትን ድርትን እዩ እግዚአብሔር ግና ደረት ዘይብሉ ሓይሊ ኣለዎ እግዚአብሔር ቃል እግዚአብሔር ከዓ ደረት ዘይብሉ ሓይሊ ናይ ምፍጣር ሓይሊ ኣለዎ ስለዚ ናይ ልብ ሰብ ክልውጥ ዝኽእል መንፈስ ቅዱስን ሓይሊ ቃል አምላኽን ከም ዝኾነ ነቕልበሉ እዞም ኣይሁድ ኣመንቲ ድማ ኣብ ውሽጦም ንነዊሕ ዓመት ዝሰምዕዎን ዝኣመንዎን ልምድን ባህልን ኣብ ውሽጦም ዕርዲ ኮይኑ ስለ ዝተቐመጠ ነቲ ዕላማ አምላኽ ወንጌል ንኹሉ ዓሌት ዝብል ሓንጎፋ ኢሎም ከይቅበልዎ መኸላእታ ኮይኑ ሒዝዎም እዩ ነይሩ ውዒሉ ሓዲሩ ግና እቲ ዕላማ አምላኽ ክፍጸም ናይ ግድን ስለ ዝኾነ እቲ ወንጌል ጎይታናን መድሓኒናን ኢየሱስ ክርስቶስ ብዘደንቕ መገዲ ናብ ኣህዛብ ክበጽሕ ከሎ ኢና ንርኢ ኣብዚ ሕጂ ንሪኦ ዘለና ክፍሊ ድማ እቲ ዕላማ አምላኽ ምድሓን ንኹሉ ዓሌት ምድሪ ዝብል ክፍጸም ከሎ ኢና ንርኢ ሉቃስ ከዘንትወልና ከሎ ገለ ሰባት ካብ ቆጵሮስን ካብ ቄሬንን ዝኾኑ ኣብ እስራኤል ዘይዓበዩ
ግናኻ አይሁዳውያን አመንቲ ዝኾኑ ነቲ ትምክሕቲ አይሁድነት ሰጊሮም ንጽራአውያን ንግሪኻውያን ወንጌል ክሰብክሎም ጀመሩ ክብርና አምላኽ ይኹን ዘገርም ነገር ዝቃልዚ ከንብብ ከጽንዕ ከለኹ ውሽጠይ ዝመጸ ሎሚ ንሕና ደፊርና ነዞም ኣብዚ ዘለዉ ካልኦት ዓሌት ወንጌል ክንነግረሎም ዓቕምሲኢና ይሪኦ ዓቕምሲኢና ኣለና እቲ ቋንቋ ድዩ ኸቢዱና ወይስ እቲ ባህሊ ድዩ ሓዲሱና ወይስ ነቶም ናህና ጥራይ ባህልቲ ወገናውያን ግዲ ኮይና እቲ ወንጌል ንኹሉ ከሎ ንዓና ጥራይ ጌርናዮ ንርከብ እቲ ዘገርም ግን ኣብዚ ዝኾነ ታሪኽ ከዓ ኣብዚ ኸነንብቦ ፀናሕና ኣብ ደገ ዝተወልዱን ዝዓበዩን አይሁዳውያን ቋንቋ ግሪክ ዝዛረቡ ቋንቋ ሮም ዝዛረቡ አይሁዳውያን ንሳቶም እዮም ነቲ በኸላእታ ሴሮሞ ናብ ኣሕዛብ ድማ ነቲ ወንጌል ከብፅሕዎ ዝኸኣሉ እሞ ኣባናውን ደቅናን ነዛ ምድሪ ወንጌል ከብፅሑላ ክብርና ኣምላኽ ይኹን ኣብዚ ምድሪ ወንጌል ዘብፅሕ ዘሎ ሕጂ እንተሪእናዮ ቀደም ኣሜሪካውያን ሚሽነሪ ንኣፍሪቃ ይልኡኩ ነይሮም ሕጂ ግና ካብ ኣፍሪቃ ሚሽነሪ ናብ ኣሜሪካ እዮም ዝመፁ ዘለዉ ብስደት ኢሎም ብገለ ኢሎም ኣብዚ ዓዲ ምስ መፁ ወንጌል ዝንገር ዘሎ ብወፃእተኛታት እዩ ወንጌል ዝንገር ዘሎ ኣብያተ ክርስቲያናት እንተሪእናዮም ካብ ኣፍሪካን ካብ ካልእ ሃገርን ዝመፁ እዮም ወንጌል መንግስቲ ኣምላኽ ኣብዛ ምድሪ እዚኣ ዘስፍሑ ዘለዉ ደቅና ድማ ከምኡ ክገብሩ እዮም ደቅናን ደቅናንካ ነዛ ምድሪ እዚኣ ብወንጌል ካዕለቕልቕዋ እዮም እቲ ብርሃን ክርስቶስ ከብርህዎ እዮም ሓደ መዓልቲ ከልካል ይብሎምን ንሳቶም ዝፈልጥዎ ካልእ ባህሊ ይብሎምን ዝሕዞም የብሎምን ሓንሳእ ወንጌል እንተኣትይዎም ነቲ ከባቢኦም ዘሎ ወንጌል ንምንጋር መኸላእታ ኮይኑ ዝዓክቶም ባህሊ ይኹን እምነት ይኹን ሃይማኖት ይኹን የብሎምን ወፂኦም ክነግሩ እዮም እቲ ቃል ወንጌል ክብርና ኣምላኽ ይኹን ልክዕ ከምኡ ድማዩ ኣብዚ ኮይኑ እንሪኦ በዚ ምኽንያት ድማ ተቐዳመይቲ ማሕበር ኣሕዛብ እዞም ደቂ ቄረንን ቆጵሮስን ኣብ ቆጵሮስ ደሴት ኢልናያ ዘለና ግዝኣት ሮም ዝነበረት እያ ቄሬን ትበሃል ዓዲ ከዓ ዝገርመኩም እቶም ካብ ቄሬን ድመፁ ከዓ ኣፍሪቃውያን እዮም ቄሬን ኣብ ሰሜን ኣፍሪቃ ኣብ ሊብያ እያ ትርከብ ሰሜናዊ ክፍሊ ናይ ሊብያ ቄሬን ተባሂሉ ዝፅዋዕ ከተማ ኣሎ ስምዖን ዝበሃል ንዝክር እንተኮይንና ጎይታናን መድሓኒናን ኢየሱስ ክርስቶስ መስቀል ተሸኪሙ ክኸይድ ከሎ ስምዖን ቄሬናዊ ኢሎም ኣሎ ካብ ቄረን ዝመፀ ንኢየሱስ ክርስቶስ መስቀል ክሽከም ከሎ ዝሓገዞ ሰብኣይ ወዲ ኣፍሪቃ እዩ ካብ ሊብያ ዝመፀ ኣፍሪቃዊ ወዲ ቄረን እዩ ስለዚ ቄረን ኣብቲ ታሪክ ናይ መጽሓፍ ቅዱስ ኣብቲ ታሪክ ኣቦታት እውን ክንርኢ ከለና ብዙሓት ናይ እምነት ጀጋኑ ካብዛ ቦታ እዚኣ ከም ዝወፁ ብዙሓት ቴዎሎጅያን ካብዛ ቦታ እዚኣ ከም ዝወፁ እቲ ታሪክ ናይ ቤተ ክርስቲያን ይነግረና እዩ ስለዚ ካብ ቆጵሮስ ደሴትን ካብ ቄረን ካብ ሊብያ ዝመፁ ሰባት እቶም ካልኦት ካብ ኩሉ መፅዮም ወንጌል ንአይሁዳውያን ጥራይ ክነግሩ ምስ ፀንሑ እዚኣቶም ግን ወንጌል ተቐቢሎም ኣብ ቆጵሮስ ተወልዱን ዝዓበዩን ኣብ ቄረን ተወልዱን ዝዓበዩን ነቲ ቋንቋ ዕብራይስጥን ነቲ ቋንቋ ግሪክን ድማ ዝዛረቡ ሰባት ምስ መፁ እቲ ነገር ከይደረቶም ሓሳቦም ኣብኡ ዝዓግት ዘይብሎም ኮይኖም ስለ ዝፀንሑ ነቲ ወንጌል ጎይታናን መድሓኒናን ኢየሱስ ክርስቶስ ናብቶም ኣሕዛብ ድማ ከፍስስዎ ከለዉ ከበስሩ ከለዉ ንርኢ ክብርና ኣምላኽ ይኹን እዞም ብጎይታ ኣሚኖም ዝድሓኑ ኣይሁድ ፅርኢ ኣብ ዓድታት ኣሕዛብ ዝዓበዩ እዮም ቋንቋ ፅርኢ ድማ እዮም ዝዛረቡ ስለዚ ንህዛብ ወንጌል ከይነግሩ ዝኽልክሎም ኣብ ሓሳቦም ዝዓረደ ስነ ሓሳብ ወይ እምነት ወይ ሃይማኖት ፈፂሙ ኣይነበሮምን ስለዚ ነቶም ፅርአውያን ተቢዖም ወንጌል ነገርዎም በዚ ምኽንያት ድማ እታ ቀዳመይቲ ማሕበር ኣሕዛብ ኣብ አንጾኪያ ተተኽለት አንጾኪያ ትብል ዓዲ እንተሪእና ያዛ አንጾኪያ እታ ማሕበር አንጾኪያ ናይ መጀመርያ ናይ ኣሕዛብ ማሕበር ተተኽለትላ ተኸተማ ኣብቲ ቀደም ዘመን ደማቕን ዓባይን ከተማ እያ ነይራ አንጾኪያ በቲ ዘመንቲ ካብ ዝነበራ ዓበይቲ ውርያት ከተማታት ሮምን ኣሌክሳንድሪያን ዝበሃላ ከተማታት አንጾኪያ
بقدم تختل سعيبا اتسرع كالأيتي ختما يانيرا كتما أنطوكيا بباهلن بنقدن بساينسن أزيا فلت ختما خمس نبرت تاريخ زنتولنا تتشيشورو زبهال روماوس حافظانتا بزعبا أنطوكيا خصحف كله خمزيلو أزنتيو ألو أنطوكيا بوتا مهوراتن سفي حتى حساسبا زلو مسباتن يا إلو يزنتو بأنصاروها كتما أنطوكيا بأملوخوت أوتاتن زي مورالاو جبرن رخصتن زملت كتما يانيرا اتي دافنه زبهال مقدس منزرنا تباهيلو زصوع دافنه زبهال نيرو كاب أنطوكيا 5 مايل ويكا 8 كيلومتر يرحقو زركب زنبره سلازي أنطوكيا بخلو بنقدن بساينسن زمعبلت برخصتن زي مورالاوي جبرن كا زتبالاشوت كتما يانيرا سوريا اتقدم أزيوم بفلتت زمعبلو سورياويان كم زنبرو إذنقر بزح فلتت بزح ساينس بزح طبب زخعبتو يمنيرو نعدنا ونجل زمصه ودبي عد مخانو نفلد دو سمعنا كابي زمصي كاب سوريا يمصي كاب سوريا كبرنا أملاك يقول سلازي إذا أب سوريا تركب أنطوكيا تبهال أزياز تبالاشوت يانيرا زوم كاب كوبرسن كاب كيرنن زمصو جغانو نايغويتا ونجل تشكيمهم مصيوم بونجل نا أنطوكيا حويوم أتيوم الله خندريوينا إذا زي بهال زي تأدن ريفايفال أب أنطوكيا كوينو مالتي كل جمدات زاسر زنبرن ونجل كي نقرو مخلاتات زنبر زعنو ولو حو منفس قدس بحيل استقلصلو بزحات نفساتنا بقويتات تملسلو ناي أنطوكيا بيت كريستيان تمسرتتلو إنا نري ازي ورنا بيرسالم مسكده دحرت قسيلنا خنرينا بارناباس مسمصه او انتا يلو صقا املاخ ريو تحغوسه يبلنا ازيو علقلق زبله ناي اغزيابير عيو كم زنبره نري ابزا مورالاويت زي كونت بساينسن بفلطتن زعبيت برخصت كاز تچمالقت عدي ناي ونجل سرحاو كمص كلو خسرح كلو نري بتزغرم بتاناي مجمرتا وريتي محبر كريستوس ناي احزاب تتخلت كا ابزا ختما أنطوكيا تبهال عديا كم تقال املاخ اب تحاتيات زبزحو صق عززه زبلو ابزا تبلاشوتن زرخصتن عدي بري ليبرال زخونت عدي وانجيل غويتانان مدحنينا يسوع كريستوس تصق املاخ تعب صق املاخ بحيل يخسرح كله نري كبرنا املاخ يخون ابتقال كان نبب كلنا تقص 10 تشعتن تقص 20 كنري صنحنا اب تقص 20 حدن مس بصحنا كمز زبل قال الله إيد እግዚአብሔር ከአምሳታቶም ነበረት ብዙሕ ዝቁጽሮም ሰብ ከአሚኖም ናብ ጎይታ ተመልሱ ይብል ሪቫይቫል ብርቱዕ ምንቀቃሕ ብርቱዕ ሪቫይቫል ኣብ አንጾኪያ ከም ዝነበረ ንሪ ኣብዚ ጥቅስ እዚ ከነስተውዕለሉ ዝደሊ ኣሎ ኣብ ሙሉእ መጽሓፍ ቅዱስ ከኣ ተደጋጊሙ ንረኽቦ ኢድ እግዚአብሔር ዝብል ኢድ እግዚአብሔር ከአምሳታቶም ነበረት ይብል እዚ ኢድ እግዚአብሔር ዝብል ሓረግ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ብዙሕ ግዜ ተደጋጊሙ ከም እንረኽቦ ኢድ እግዚአብሔር ዝብል ሓረግ ንኽልተ ነገር ክገልጽ እዩ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ተዋፊሩ ንረኽቦ ሓደ በአሉታዊ መገዲ ኢድ እግዚአብሔር በአሉታዊ መገዲ ክግለጽ ከሎ ንሪኦ እቲ ሓደ ወገን ከዓ ኢድ እግዚአብሔር ከዓ በአዎንታዊ መገዲ ክግለጽ ከሎ نريو حاده إيد እግዚአብሔር زبل بعلوت إيد እግዚአብሔር زملكتو حيل እግዚአብሔር أب جبري حيل እግዚአብሔር أب سرح نخملكت ጸጋ እግዚአብሔር أب سرح نخملكت زتقاملو قالي إيد እግዚአብሔር زبل اتحاده حيل እግዚአብሔር أب فردو كجلص كله مالت بعلوتاو مجدي እግዚአብሔር نفردي حيلو كجلس كله إيد እግዚአብሔር إلو كتقاملو كله نري
نابنت أبزت أنت داخلنا معرف تشعته تقص سلسته موسين فرعون كزاربو خلو كم زيبلو إنه يدك زي أبيهر مرور أبزلوا مالكا أبا فراس أبا أدوق أبا جمال أبا حن أبا باقعين بأزي برتو حمام كتكون يا يدك زي أبيهر يدك زي أبيهر نموقع فرعون أب قبطي متي أخمز نبرد إذا مالت حيلك زي أبيهر أب قبطي خقلت بفردي كم زمتي زرعي يدك زي أبيهر نتنا مرور زلوا نتنا ناي نابك أوش تعد زلوا أنا أجمل نخبتي نبجع كتسنتنيا إلو موسى خزارب كله نريتا يدك زي أبيهر نفردي أبزن ريا أبقال كفلون أبزدا جم معرف كلته تقص عسر تحمشت إدك زي أبيهر نفرد خمسة جلسات ينقرنا أب إياسو معرف 4 تقص 24 كم زيبل كلهم هزبتات مدري إدك زي أبيهر حيال مغانا من تخفلتو نسخاتكم ون زي أبيهر أملاحكم ورتك من تغتفر هويو إذا زخنة يبل زي أبيهر كفدي كفرد نتوم عذاب نتوم زي أمن وقعهم مستمرة إدك زي أبيهر ريوهما توقع زلا تفرد زلا نسخاتكم من تغتفر هو أملاح حيال مغانا من تغتفلتو يا إذا زقبرت يلو مزعبا إدك زي أبيهر أب إياسو يزارب أما سافنت معرف كل التون تقص 10 تحمشته أشودو داويان نتتابوت እግዚአብሔር ማሪኾም ምስ ወሰድዎ እቲ ዝኾነ ናይ እግዚአብሔር ፍርዲ ኣብ ልዕሊ ኣሸዶ ዳውያን ክዛረብ ከሎ ከምዚ ይብል መሳፍንቲ ካልኣይ ምዕራፍ ጥቕሲ 15 ከምቲ እግዚአብሔር ተዛረቦን ከምቲ እግዚአብሔር ዝመሓለሎምን ናብ ኩሉ ዝኸድዎ ኢድ እግዚአብሔር ንሕሰም እንደቅ እስራኤል እዚ ንሕሰም ኣብኦም ነበረት እሞ ብዙሕ ፀበቦም ከም ዘጨነቆም እግዚአብሔር ኢድ እግዚአብሔር ንምፍዳይ ሕነ إيد እግዚአብሔር نفردي تمتص كلا نري أب قداماي صامويل معرف 5 6 ناي أشهد داويان زبلكو فلسطيماويان زغبرو إيد እግዚአብሔር دمان أشهد داويان كبدتهم يبلنا قصعتهم كبدتهم تتابوت ماريخومو أب እንዳ ዳጎን مسلتوو እግዚአብሔር كقصعهم كم زجمره اتا إيد أملاخ كم زخبرتهم حيل أملاخ كم تجلسه نمنتاي نفردي كم زخبرتهم ناشدود ندوباتان بحبت وقعوا أطفئهم يبلن اتهم سب أشدود كا كم خم زخانة مسرعيو إيدو قبل علينان قبل على داغون أملاخنان تاني عيامو تابوت أملاخ إسرائيل مسانا أيمبر بلو لؤغات سديدهم كا نخلهم شمامن فلسطيماويان أكيبهم نتابوت أملاخ إسرائيل انتاي نقبرو بلو نساتهم كا تابوت أملاخ إسرائيل نبقات يلقس بلو سلازي نتابوت أملاخ إسرائيل نبقو أجلسوه يبلنا تقصد شعته كونها أمس أجلسوه إيدك እግዚአብሔር أبتا ختمان أزيو عبي عقرقر كونت أبتعدي أبقات تبهال مسسقرو أتم أبقات زلو وقات تجنيهم عقرقر كوينو إيدك እግዚአብሔር كتفدي إيدك እግዚአብሔር كتواقعهم إيدك እግዚአብሔር كتوقعهم حيل እግዚአብሔር بفرد خجلس كله نري أجرجر مسكونة نسبت ختمة كابن يشتو خسع عبي وقعهم حبت دماوتهم كلهم حبت كوتهم كم زجمرة يدك زي أبيهر كتقصهم كم زجمرة شعو نتابوت أملاخ ناب عقرون سردوه كم أشهد داويان نبقات سديدهم وندقنا حجقا ناب عقرون سديدهم كنا خا تتابوت أملاخ ناب عقرون مسمسة وتم عقروناويان نأنا نهزبنا كتقتلوا ناس تابوت أملاخ إسرائيل أمشي كملنا إلهم تشرحوا وي نو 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 القسلنا غيت قتلونا إدك زيابي ربنا غزر قحيو كودانا يو إلهم فرحوا أبتقص 10 تحدي إد أملاخ كا أبو أزيو سلز خبده نبزل لا تختما فرحات موت سلز حزو ليهم نقولهم شما من فلسطيماويان أكيبهم إذا تابوت أملاخ إسرائيل أنا هزبنا من تقي قتل الناس شددوا نفس فروخ أي ملس بلو
እቶም ዘይሞቱ ሰባት ድማ ሕበት ወቕዖም ብኽያታ ከተማ ከዓ ክሳዕ ሰማይ ደየበ ይብለና ኢድ እግዚአብሔር ከቢዳቶም ኣውያት ከም ዝኾነ ገሊኦም ብሞት ገሊኦም ብሕበት ኢድ እግዚአብሔር ንፍርዲ ብሓይሊ ክትግለጽ ከላ ቃል ኣምላኽ ክጥቀም ከሎ ንሪኦ ኢድ እግዚአብሔር ንፍርዲ በተሓደ ወገን ድማ ኢድ እግዚአብሔር ሓይሊ እግዚአብሔር ሒዛ ንበረኸት ከዓ ትመጽእ ማለት እዩ ነቶም ዘይእዘዝውን ሓፃንን ነቶም ዓመፅትን ኢድ እግዚአብሔር ክዝርጋሕ ከላ ንፍርዲ ክዝርጋሕ ከላ ነቶም ዝደልይዎን ነቶም ዝጽበይዎን ነቶም ብመገዱ ዝመላለሱ ቃሉ ዝሰምዑን ግና ኢድ እግዚአብሔር ንበረኸት ትዝርጋሕ ኢድ እግዚአብሔር ከኣብኡ ነበረት ክብለና ከሎ ንኽልተ ነገር እያ ማለት እዩ ሓደ ንፍርዲ ሓደ ከዓ ንምብራኽ ከዓ ትመጽእ ቃል ኣምላኽ ከነንብብ ከለና ብዛዕባ ኢድ እግዚአብሔር ንበረኸት ኣብ እዝራ 7 ምዕራፍ ጥቕሲ 9 ንርኢ ኢድ እግዚአብሔር ሞጎስ ክትህቦ ከላ ንእዝራ ንርኢ ኢድ እግዚአብሔር ምሳይ ነበረት እሞ ተዛረብክዎ ዘበለስ ይሰልጠኒ ነይሩ ዝኸትክዎ ዝሓተትክዎ ዘሎ እምበወስ እግዚአብሔር ሰኣባይ ነይሩ ኢድ እግዚአብሔር ኣብ ልዕለይ ነበረት ይብል ከምዚ ይብል ካብ ቀዳመይቲ ወርሒ ብቐዳመይቲ መዓልቲ ካብ ባቢሎን ክድይቡ ጀመሩ እታ ሕያወይቲ ኢድ ኣምላኹ ምስኡ ስለ ዝነበረት በታ ሓምሰይቲ ወርሒ ብቐዳመይቲ መዓልቲ ናብ ኢየሩሳሌም መጸ ይብለና ደገፍ እግዚአብሔር ንእዝራ ኢድ እግዚአብሔር ኣብኡ ከም ዝነበረት ኣብ እዝራ 8 ምዕራፍ ጥቕሲ 18 እውን ከምታ ኣብ ልዕሌና ዝነበረት ሕያወይቲ ኢድ ኣምላኽና ከዓ ይብል ሕያወይቲ ኢድ ኣምላኽ ብሕያውነት ትግለጽ ብፍርዲ ከዓ ትግለጽ ኢድ እግዚአብሔር ኣብ ነህምያ ምዕራፍ 2 ጥቕሲ 8 እውን ክንረኽቦ ንኽእል ኢና ኣብ ነህምያ ምዕራፍ 2 ጥቕሲ 8 ኣብ ነህምያ ምዕራፍ 2 ጥቕሲ 18 ከዓ ከምዚ ይብል እታ ኢድ ኣምላኽ ኣብ ልዕሊ ሕያወይቲ ከም ዝኾነት እቲ ንጉስ ዝነገረኒ ዘረባን ነገርኩም ንሳቶም ከዓ ንላዓል እሞ ንስራሕ ኢሎም ኣእዳዎም ነቲ ጽቡቕ ስራሕ ኣጽንዑ ይብለና ኢድ እግዚአብሔር ምስ ነህምያ ከም ዝነበረት ቃል ኣምላኽ ይነግረና ኣብ ሉቃስ ምዕራፍ 1 ጥቕሲ 6 ከዓ ኢድ እግዚአብሔር ምስ ዮሐንስ መጥመቕ ከም ዝነበረት እቲ ቃል ኣምላኽ ይነግረና ብሓይሊ ኢድ ኣምላኽ ኣብ ልዕሊኡ ነበረት ክዛረብ ከሎ ኢድ ኣምላኽ ኣብ ልዕሊኡ ዘላ እቲ ቃል ክዛረብ ከሎ ሓዊ ኮይኑ እዩ ዝወፅእ ሓዊ ኮይኑ እዩ ዝወፅእ ዘስልጥ ኮይኑ እዩ ዝወፅእ ኢድ እግዚአብሔር ኣብ ልዕሊኡ ዘላ ሰብ ይፍለጥ እዩ ሞጎስ ኣምላኽ ኣብ ልዕሊኡ ኣለዎ ኣብ ሉቃስ ምዕራፍ 1 ጥቕሲ 66 ብዛዕባ ዮሐንስ መጥመቕ ክነግረና ከሎ ዝሰምዕዎ ዘበሉ ከዓ እዚ ህፃን ዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ ኢድ እግዚአብሔር ድማ ምስኡ ነበረት ኢሉ ቃል ኣምላኽ ይነግረና ኣብዚ ሒዝናዮ ዘለና ክፍሊ ናይ ግብረ ሐዋርያት ድማ እቲ ኢድ እግዚአብሔር ምሳታቶም ነበረት ዝብል ሓረግ ነቲ ሓይሊ እግዚአብሔር ንበረኸት ኣብ ማእከሎም ተገልጸ እዩ ዘመልክት እቲ ሪቫይቫል ኢድ እግዚአብሔር ኣብ አንጾኪያ ምስቶም ዘገልግሉ ዝነበሩ ደቂ መዛሙርቲ ኢድ እግዚአብሔር ምስኦም ኮይና ተዓይ ከም ዝነበረት ስለዚህ ብስብከት ዕሽነት እቶም አገልገልቲ ከገልግሉ ከለው ስብከት ዕሽነት ኢየሱስ ክርስቶስ ወደ አምላክ እቲ ምንተ ኃጢአት ዝሞተ ዝተንሰ ብኡ ብምእማን ካሕድገት ኃጢአት ይርከብ እዩ ኢሎም ክዛረቡ ከለው ስብከት ዕሽነት ዝመስል ክዛረቡ ከለው ሓይሊ ሃልይዎ ኣብ ልቢ ሰብ ፔኔትሬት ገይሩ ኢምፓክት ገይሩ ንሰባት ናብ ጎይታ ክመጾም ከምጾም ዝኸኣለሲ ኢድ እግዚአብሔር ኣብኡ ኮይና ተዓይ እቲ መንፈስ እግዚአብሔር እቲ ጸጋ እግዚአብሔር እቲ ሓይሊ እግዚአብሔር ኣብኡ ኮይኑ ይዓይ ስለ ዝነበረ እዩ بزي منفس እግዚአብሔርን بزي حاجز ጸጋ እግዚአብሔርን ወንጌል ናብ ሰብ ከተብጽሖ ክንደይ ጭንቂዩ መንፈስ እግዚአብሔር የድልካ ኃይል እግዚአብሔር የድልካ ኢድ እግዚአብሔር አቡ መሳኻ ክትከውን የድሊ ሰባት ንጎይታ ክቀበሉ ምእንቲ ሰባት ካብ ሕማሞም ክናገፉ ምእንቲ ሰባት ምእንቲ ክልወጡ ልቦም ምእንቲ ክቅየር እቲ ዝሓረነቲ ክፉ ልብሰብ ክቅየር ምእንቲ ኢድ እግዚአብሔር تدلي ስለዚህ ኣብ አንጾኪያ ኢድ አምላክ መጽያ ኣብታ ከተማ ኣብታ ዳፍነ ዝበሃል ናይ ምንዝርና ናይ ጣዖት ግብሪ ዘለዋ ተበላሸወት ብርክሰት ተበላሸወት ከተማ ንምድሓን ኢድ እግዚአብሔር ኣብ አንጾኪያ ተገልጸት ነቶም ብሳይንስን ብፍልጠትን ልቦም
بتعبيد تملأ العلينا زبلو نعم دما كتنبركسي إدقزي أبيهر أب أنطوكيا تقلصت مستم دك مزامرتي إدقزي أبيهر وصت حيل قزي أبيهر وصت تقا قزي أبيهر وصت من تتوانجل كسفح من تتم سمعس كمبركخو أمنو من تس إدقزي أبيهر أب أنطوكيا كم زمصت اتقال أملاح ينقرنا كبرنا أملاح يخون سلازي بمخنيات هلاونت حيل እግዚአብሔር ንበረኸት ኣብ አንጾኪያ ድማ ብዙሕ ዝቁጽሮም ሰባት ኣሚኖም ናብ ጎይታ ከም ተመልሱ እቲ ቃል ኣምላኽ ይነግረና ጥቅስ 21 ኢድ እግዚአብሔር ምሳታቶም ነበረት ብዙሕ ዝቁጽሮም ሰብ ድማ ኣሚኖም ናብ ጎይታ ተመልሱ ይብለና ኢድ እግዚአብሔር ያመሊሳትና ኣሕዋተይ መንፈስ እግዚአብሔር ይዝመለሰና مجدنا نحن سيكوفات لزغنا مرجعنا نفلطينا مجدنا نفلطينا مجدي زقلسني مجدي زلوتني يا منفس قدوسيو بحيل قالون بمنفسون غير مجدي كيرو حسابين علامين دريمي زبلو نجر كيدو منفس قدوس متيو حيل املاح متيو مجدي اغيرني صعابيو كخون غيروني ناتو اقلقالي كخون غيروني أنا زحرق هو يكون أنا زمرت هو يكون زيابير زمرت وبالعلاء فقادو أبي وتايز جبراي لذا يدك زيابير نفسه كفنا مسي أنا بقول تمسياتنا يدك زيابير عيلك زيابير مسيو أمسينا هذي كريستيان وبيت كريستيان زبل قال كنري قالنا أكلاشيا زبل تسوي عم زواتو زبل قال تسوي عم زواتو زبل ترجم يزلوا أكلاشيا عملت exit زبل قال إك كلاو زبل إك كلاو تسويعهم exit زواتو تسويعهم زواتو زبل قالي أمنت تسويعهم زواتيهم كما كل عالم تسويعهم زواتو إدك زيابير عزاز وصاتهم كما كل تبلاشوت كنان طوعين ولد زلوا عالم زرقصت عالم كم بابلون زغنت عالم نتفقت تشبب زل عالم نتفقت تقوي زل عالم أملاخ زي تدل عالم رأسان بعلان رأسا أملاخ زغنت أملاخ زقبرت عبيت عالم أما أكلا أبتابع حاتيات زرقصت عالم أما أكلا قوينا مستحاتياتنا خدنا خلناس إيدك زيابير متيا إكلاشيا أوسياتنا إكلاو كيران أوسياتنا كابتما أكل عزوت عالم أوسياتنا إدك زيابير حيلك زيابير أوسينا مس يسوس ود أملاخ يسوس كريستوس مسؤول الرخيبنا أقاتمنا اللالينا نعو قويتين أملاخين إلنا خنقبلو غيرنا ولدو غيرنا بمنفس قدوس وشتنا وليدو بمنفس قدوس كأولدو خمسخنا حتيمنا رستن قدن أبو خنركب غيرنا كبرنا أملاخ يخون سلاسي إيدك زيابير نمدحان حيل نمقبار أب أنطوكيا كم تقلت أتمو بزوحات دما ناب قويتا كم تملسو ينقرنا زوم سبات زياتهم ناب قويتا زملسو زلو نتعود زسقدو أوشت بيت مقدس ناي دافنة زموت زفتسمو زنبرو فتسم زتأفو زنبرو سباتيا إيد أملاخ تقليتا كابت زنبرو عزاقتي زوجاتهم أبزق ألزي أمينهم ناب قويتا تملسو زبل حرق قربلنا انت تغنزيبنا يو زمهرنا نجر الله إذن مملاس زبل كم زيناي قال على مملاس أيكون نزري الناس نابقويتا تملسو قبلنا خلو completely مقدم كم زغيرو اتلوتي ناي دقلوتي زي كونس كاوشتي ندق كم تلوتو نابقويتا تملسو زبل اتحرق كيدنا خنمرمرو خلنا سوقي لهم مقدم خلدو نيروم سي نابت بيت كريستيان زموتو مالت هايكونن لو تزرخبو upside down وشتم زتغيره منفس قدوس كم بحدث زولدو قويتانا توز قبرهم كم زخونه زنقر حسابي
ናይ አተሐሳስባን ናይ ኩሉ ናይ ህይወት ለውጥን ናይ መገድኻ ምቅያርን ከም በሐድሽ በመንፈስ ቅዱስ መውላድን ሰዓብ ክርስቶስን ወደ መዝሙር ጎይታ ሙኻኑን ዘመልክት ቃል እዩ እቲ አሚኖም ናብ ጎይታ ተመልሱ ዝብል ቃል ሞራላዊ ለውጥ ጥራይ ከም ዝገበሩ ዘመልክት ሐሳብ አይኮነን እንታይ ደኣ ከም በሐድሽ ከም ተወልዱ ዘመልክት ከም በሐድሽ ከም ተፈጥሩ እቲ ብሉይ ሓሊፉ ኩሉ ሓድሽ ኮይኑ ሓደ በክርስቶስ እንተሃልዩ ንሱ ሓድሽ ፍጥረት እዩ ዝበሎ ከም በሐድሽ ከም ተፈጥሩ ዘመልክት ቃል ሙኻኑ ነቕርበሉ እዚ ዓይነት ምምላስ እዚ ኣብ ሰብ ተሰሎንቄ ከም ተፈጸመ ሐዋርያ ጳውሎስ ኣብኡ ጽሒፉልና ኣሎ እቶም ሰብ ተሰሎንቄ ንቃል አምላኽ ክመጽእ ከሎ ብኽንደይ ጭንቅን ብኽንደይ ጸበባን ክቕበልዎ ከለው ሐዋርያት ከኣቲ ቃል አምላኽ ክነግርዎም ከለው ብዘስድዕ ዘረባ ዘይኮነ በኃይል መንፈስ ቅዱስ በመንፈስ ቅዱስ ተሰነየ በፍቅር ተሰነየ ሒዞም ተቃል አምላኽ ምስ መጹ እቶም ሰብ ተሰሎንቄ ነቲ ቃል አምላኽ ከመይ ከም ተቐበልዎ ከመይ ከም ዝድሓኑ ይነግረና እቲ ምድሓኖም ከመይ ከም ዝኾነ ክነግረና ከሎ ኣብ ጥቅስ 9 ምስከደ ሰብ ተሰሎንቄ ተለወጥዎ ለውጢ ኣብ አንቢሩልና አሎ ፈጺሞም ተቀየሩ ሙኻኖም ፈጺሞም ተለወጡ ሐዋርያ ጳውሎስ ኣብ ተሰሎንቄ ዝጸንሖ ጊዜ ካብ ካልእ ቦታታት ክንረኸልና ዝሓፀረ ጊዜ ይጸኒሑ ምክንያቱ ሽዕን ወንጌል ስብኽ ምሰበለስ እንደገና ቀትልዎ ስለዝደለዩ ሃዲሙ ንግሪኽ ይኸይዱ ንግሪኽ ምስከደ ገለ ሰይጣን ፈቲንዎም ከይከውን ኢሉ ይሳቀ ነይሩ አሎ ደኾኑ ኣብ እምነት ወይስ የለውን ሰይጣን ፈቲንዎም ጠፊኦም ዶ ይኾኑ ወይስ ንድሕነቶም ዓቂቦም ሒዞም መኾን ይህሉ ኢሉ ብጣዕሚ ይጭንቕ ስለዝነበረ ኣብ ጽሒፉ ኣሎ ተሰሎንቄ ዓቕሊ ክገብር ኣይከኣልኩን ኣብ ግሪኽ ኮይኑ ልቡ ግን ኣብ ተሰሎንቄ ይነይሩ ድሕሪ ጢሞቴዎስ ኣብኡ ምስ መፀ እንታይ ኢልዎ ጢሞቴዎስ ኣነ ኸይድ ኣይክልኒ ተኸይደ ቀትሉን እዮም ኣብ ተሰሎንቄ ዘለው ኣመንቲ ከመይ ከም ዘለው ምእንቲ ክትፈልጥ ስኪድ ኢሉ ተሰሎንቄ ዝለኣኾ ንጢሞቴዎስ እዩ ጢሞቴዎስ ሪእዎም ምስ ተመልሰ ንጳውሎስ ሪፖርት ክህቦ ከሎ ከመይ ከም ዝናፍቕዎን ከመይ ከም ተለወጡን ኣፕሳይድ ዳውን ነቲ ዝመፆም ፈተና እናተፃወሩ ኣብ እምነት ጸኒዖም ብሓቂን ጎይታ ዘምልኹ ሰባት ኮይኖም ከም ዝረኸቦም ንጳውሎስ ምስ ነገሮ በቲ ምልዋጥ ናይ ሰብ ተሰሎንቄ ንኣምላኽ ከም ዘመስገነ ኢና ንርኢ ኣዝዮም ዘገርሙ ሰባት ኮይኖም ኢና ከዓ ንረኽቦም መልእኽቲ ጳውሎስ ናብ ሰብ ተሰሎንቄ ከነንብብ ከለና ኣብቲ ቃል ዝበሎም ኣብ ጥቕሲ 9 ከምዚ ኢልዎ ነቲ ህያውን ናይ ሓቂ ኣምላኽን ከተገልግሉ ነቲ ካብ ምውታት ዘተንስኦም እሞ ካብቲ ዝመጽእ ቁጥዓ ዘድሕነና ወዲ ኢየሱስ ክርስቶስ ከዓ ካብ ሰማይ ክትጽበዩ እቲ ለውጥስ ካብ ውሽጢ ንደገ ዝተለወጡ ሙኻኖ እቲ ቀደም ንጣዖታት ዝሰግዱ ንጣዖታት ዝዓጽኑ ኣብ ቤት መቅደስ ጣዖት ዘገልግሉ ዝነበሩ ሕጂ ግና ነቲ ናይ ሓቂ ኣምላኽ ከተገልግሉ ንሓቂ ኣምላኽ ምግልጋል ዝጀመሩ ፍጹም ዝኾነ ለውጢ ተለወጡ እንደገና ነቲ ካብ ምውታት ዝተንስአ ካብቲ ዝመጽእ ቁጥዓው ከዓ ዘድሕነና ወዲ ኢየሱስ ክርስቶስ ክመጽእ ከዓ ተስፋ ዝገብሩ ተስፋ ምጽኣቱን እናተጸበዩስ ንኣምላኽ ዘገልግሉ ንኣምላኽ ዝሰግዱ ሰባት ኮምፕሊትሊ ትራንስፎርም ከም ዝኾኑ እዩ ዝነግር ስለዚ ቀፂሉ ክብል ከሎ ነቲ ካብ ሰማይ ዝመጽእ ጎይታ ክትጽበዩ ምስ በለ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩም እቲ ናባኻትኩም ምእታውና ከመይ ዝበለ ከም ዝነበረ ብዛዕባና ባዕላቶም ይነግርዮም ኢሉ ይዛረብ እቲ ለውጦም ኮምፕሊትሊ 180 ዲግሪ ከም ተለወጡ ፈጺሞም ከም ተቀየሩ ይነግረና ስለዚ እዚ ከዓ ልክዕ ከምዚ ኣብ ግብረ ሐዋርያት ዘንበብናዮ ኣሚኖም ናብ ጎይታ ተመልሱ ዝብል ሓረግ ነዚ ዘመልክት ፍጹም ለውጢ ስለዚ እዚ ዘመን እዚ ኣዝዩ ኣሸጋሪ ከም ዝኾነ ይርዳእኒ ኣማንን ዘኣማንን ንምፍላይ ኣዚና ተጸገምናሉ ጊዜ ኢና በጽሕና ኣነ ተጸጊመ ኣለኹ ሰባት ክርዮም ድሕሪ ቁርብ ጊዜ ከዓ ካልእ ድሕሪ ቁርብ ጊዜ ከዓ ካልእ ስለ ዝኾኑ ብርግጽ እቲ ኢንካውንተር ኢድ ኣምላኽ ኣብ ውሽጦም ኣትያ ሰሪሓ ድያ ኣይሰርሐትን ሕቶን ዝኾነኒ ሰዓታት እናበዝሐ
يزمت الزمن زي بروخات حوات وشتهم حلو مس قويتا لقبو اتنايك ادمنا برا رسعكم تلوتكم سباتكم بحدش تولدكم سلازغونكم تسفاكم كريستوس غيركم لأملاخ أقلقلو تبقوا نقويتا بزيك العالم تبقوا قال إذا حزاكم نقرأ يحلو لقابوا ناب قويتا لقابوا أب تحريو تبقوا أب قويتا أتجنفر أب قندي انت زي تبقى كابر سوق فري هاي كيلني هوتنا خلوت هاي كيلني أتجنفر أب قند خطبق ناي قدنيو كفر انت خوينو هوت زلوا خوينو خنبر انت خوينو أتجنفر أب قند خطبق الله ويتنا المدحنين أن يسوس كريستوس أنا حق قند ويني سغاتكم كاج أنا فريهم أباي لقبو إلو قويدا أباي لقبو علي أبلبهم يحضر أباي تبقوا إلو قويدا عزيزنا له نتبق أب قويدا كم متبق مس قويدا زفلينا زبله كله باسم يسوع يوجد يرحى يلقس تزخبره نعاي يسوع تزخبره امنتيو تزخبره مدحانيو تزخبره زرخبكو محرتيو تزخبره زرخبكو ناي زلالم هيوتيو مسؤ زمعرره مسؤ زودادر حنتي باللي كل ونونا يدلني مسؤ أمسي أو واقعدا جازت ولا حنت نجاري بالليل برغات حوال مسؤ تودادر ونجاري هاللهم زواج أنا نسيو صباح قلصو خنرينا لا مدري ودنا خختمي ودايو قص قويتا خنرينا دايك خون ملسنا عينتنا أنا بقويتا نكبر كم سبقلات يا خين خون تبوت قوي نيركم حجدان حق قيد سعبوا أنت يعزمكم قدم كريستوس كم زغل أبكر معين تقوم دينا برا أنت داوردكم يلو بسنا يجميركم سيب حماك تودوا بروغات حوات حذرة قيانا let's finish strong برتعنا دان ودايم براي نتكم هنا التحلل زمتص كوناتات أبكبانا زنفس معبلات زعفر معبلات بزي قدس عينتنا ناب كريستوس نقبر نحن نتأمت كم سقول كريستوس كل جزء أبكر مع عينتنا يقول أين نتكم أين نتحلل أنت زي تسأل الناس بجزيه كن عدس أدينا أين نتحلل أين تكم لبنا ناب كريستوس نتأمت عينتنا ناب كريستوس نقبر ناب تمسكل نقبر كن سعرنا كن وصينا عينتنا ناب كريستوس انت غيرنا طرحيخا إذا زخون سلازي تم امينهم ناب قويتا تملسو اب كريستوس زلقبو بكريستوس زتلوطو كم زخونو نستوعب زياتهم اتقصرهم كنغرنا خلو بزح زقصرهم يوم تلويتهم اب انطوكيا ريفايفال يقولوا حوي لذ بزح زقصرهم يوم ناب قويتا كمصو جميرهم الساعتنا سلازا اخله كاب تقص 20 كلتن اذا اب انطوكيا زتلعله ريفايفال انطوكيا زخونه حوي منقسقاس اتوره ناب يورشليم نابتا محبر بخر محبر أبتا أدى زغونت مازر تشيرش اتوره أو خمس بصحة كم تسمعه أمود حريق أنتي كم زقفرو أبتا زمت جزء كابزيا كنكتصل إنا جزابير يبارككم بمسمار تكتاتول زلهم جزابير يبارككم أبعد صدو وينكم تكتاتول لما جزابير يبارككم تقو يبزحلكم نقالوا جزابير أبلبكم يبارككم تقا يهبكم سبح حيلو أي برتعني بغلط ما يكونن بخيلتن بحيلنا يكونن منفس أيو يفلك زيابير منفس زيابير زحي المنفس قبل علم نفسه وقفكم يمتع قبل علم سمعتي مسمر زلهم منفس زيابير زحيل نأمنت زدقف منفس زيابير تصفاق تقرص كلها أجو خازبل منفس زيابير أبزز زلهم مسخاتكم يخون كبرنا أملاك يخون حد سير صلوت
ክንጽልይና እግዚአብሔር አምላኽና እዚና ነመስግነካ ኣለና ክብሪ ኩሉና ኣኻዮ ጎይታ ከምቲ ዝኣተኻልና ተስፋ ክምህረኩም ዝበልካ እግዚአብሔር አምላኽ ባኻ ስለስተማሃርና ነመስግነካ መንፈስካ ማእከልና ተረኺቡ ቃልካ ስለዝገለጸልና ምግላሃት ስለዝሃበና ጎይታ ነመስግን ነዚ ሰማዕናዮ ቃልካ ብእምነት ምሳና ክሓብር ክትረዳአና ክጠቕመና እንነብረሉ ቃል ዝልውጠና ቃል ክኸውን ከዓ ንጽሊ መንፈስ ቅዱስ ኣብ ውሽጥና ስራሕ መንፈስ ቅዱስ ኣብ ውሽጥና ስራሕ ኣብ ውሽጢ ብመስመር ዝከታተሉ መንፈስ ቅዱስ ዕየ መንፈስ ቅዱስ ውረድ ኣብ ኩሉ ሓቂ ትመርሕ ንስኻ ኢኻ ንህዝብኻ ምርሓዩ ብዘይጋገየላ መገዲ ምርሓዩ እግዚአብሔር ኣብ እምነት ተተኺሉ ክጸንዕ እግዚአብሔር ኣጽንዓዮ መንፈስካ የጽንዓዮ ሓይሊ መንፈስካ ምሳና ይኹን እታ ትባረኽ ኢድካ ትዘርጋሕ እታ ሪቫይቫል ተምጽእ ኢድካ ትዘርጋሕ እታ ንህይወት ተንቅሕ ኢድካ ትዘርጋሕ ሕያወይቲ ኢድካ እግዚአብሔር ኣብ ህዝብኻ ትዘርጋሕ ኢድካ ትኸፍት እሞን ሕያው ዘበለ ኩሉ ብበረኸት ተጽግቦ ጽሑፍ እዩ ኢድካ ክፈት ጎይታ ንህዝብኻ ብበረኸት ኣጽግቦ እግዚአብሔር አምላኽና ኩሉ ክብርና ኣኻ ንበካ ኣሎና ስለዝነበረና ስለዚ ምሸት እዚ ተመስገን ጎይታ ካብዚ መገድና ክንከይድ ከለና ናብ ቤትና ኣብ ኩሉ ክፉእ ሰውረና ሓሳብ ሰይጣን ኣፍርስ እግዚአብሔር በሰላም በደሓን ቤትና መለሰና ኣብ ቤትና ድማ እግዚአብሔር በረኸት ይጽንሐና ቤትና ቤት በረኸት ቤት ሓጎስ ቤት ሰላም ግበሮ ቤት ጸሎት ቤት መዝሙር ቤት አምልኾ ይኹን ቤትና በመንፈስ ቅዱስ ይመላእ ቤትና ጎይታ ኩሉ ክብር ንስምካ ስለሰማዕካና ተመስገን ብሽም ኢየሱስ አሜን ጸጋ ጎይታ ምስ ነፍሲ ወከፍኩም ይኹን እግዚአብሔር ይባርኽኩም